راديو إيرنا ناتا دمت إرتراويان راديو إيرنا ناتا دمت إرتراويان سلام كبرات تختتلتنا نايلوم ربوع حموش تطري كلتشعن إسران كلتن فنونا أفريقيا أبسومنزي بعوة أرقاي كمون مدب تطعمو بتسفيت يوهانس يحيزلكم قريب الله فلما زينك قربيو سنة مكتال راديو إيرنا ناتا دمت إرتراويان መንግስቲ ኤርትራ ዜጋታቱ ክታበት ጸረ ኮሮና ቫይረስ ከይረኽቡ ዝኽልክለሉ ዘሎ ምኽንያት ብንጹር ክፍለጥ ከም ዘይከኣለ ኣፍሪቃዊ ማእከል ምቁጽጻር ሕማማት ገሊጹ ኣብዚ እዋን እዚ ካብ 55 ኣባላት ሃገራት ሕብረት ኣፍሪቃ እታ እንኮ ክታበት ዘይጀመረት ሃገር ኤርትራ ጥራይ ምዃና ዝገለጸ ዳይሬክተር ትማእከል ዶክተር ጆን ኒኬንጋሶን ክታበት ናብ ዘድልዮም ዜጋታት ኤርትራ ንምብጻሕ ከይተሓለሉ ክጽዕሩ ምዃኖም ሓቢሩ መንግስቲ ኤርትራ ብመንገዲ ውድብ ጥዕና ዓለምን ሕብረት ኣፍሪቃን ዝተማእከለ ክታበት ብሓገዝ ናይ ምብጻሕ መደብ ኮቫክስ ክሳብ ዝእዋን ተሓሲሙ እኳ እንተሎ ሓያሎ ሰበስልጣናት መንግስትን ናብ ወፃኢ ሃገራት ናይ ምጋሽ ዕድል ዝረኸቡ ዜጋታትን ግና ከም ዝተኸትቡ ይግለጽ ኣብ ኤርትራ ክምርመር ንዝደለየ ኩሉ ከባጽሕ ዝኽእል መርመራ ኮሮና ቫይረስ እኳ እንተዘየለ ብሕማም ይኹን ካልእ ምልክታት ናብ ማእከል ጥዕና ካብ ዝኣተዉ ሰባት መርመራ ክግበረሎም ካብ ዝኽኣሉ ዜጋታት ግና ዛጊት ልዕሊ 8,000 በቲ ቫይረስ ክልከፉ እንከለዉ 76 ድማ ከም ዝሞቱ ሚኒስትሪ ጥዕና የረጋግጽ ኮሮና ቫይረስ ከም ኣብ ካልኦት ሃገራት ኣብ ኤርትራውያን ከቢድ ማሕበራዊ ቁጠባዊ ቅልውላው ፈጢሩ ክነሱ መንግስቲ ኤርትራ ንምክትኡ ብዘይካ ዕፅዋ ወይ ውሸባ ካልእ ኣማራፂታት ክትኣታቱ ኣይተረኣየን ብፍላይ ኣብዚ እዋን እዚ ክታበት ንሓደገኛናትን ናህርን እቲ ቫይረስ ከም ዘህድእ ብኪኢላታት ኣብ ዝተረጋገጸሉ እቲ መንግስቲ ብውሕዱ ነቲ ቫይረስ ብቐሊሉ ከቃልዑ ዝኽእሉ ሰራሕተኛታት ትካላት ጥዕና ሕዱር ሕማማት ዘለዎም ኣረጋውያንን ቀዳምነት ዝሃበ ናይ ክታበት መስርሕ ክጅምር ዘይደለየሉ ምኽንያት ወግዓዊ መብርህ እውን ኣይሃበሉን ከም ፋይዘር ሞደርና ኣስትራዜኒካን ጆንሰን ኤን ጆንሰን ዝኣመሰለ ብውድብ ጥዕና ዓለም ተቐባልነት ረኺቡ ዘሎ ክታበት ነቲ በብእዋኑ ባህርያቱ ዝቕይር ዘሎ ኮሮና ቫይረስ ዝሓሸ መክትእ ምዃኑ እኳ እንተተኣመነሉ ሳሕቲ እውን ከም ምርጋእ ደም ወቕዕ ልብን ምትእስሳር ጭዋዳታትን ዝኣመሰለ ኣሉታዊ ሳዕቤናት ከም ዘለዎ ይጥቀስ ኣብ ኢትዮጵያ ዝቕጽል ዘሎ ኩናት ከቢድ ናይ ቁጠባ ቅልውላው ከም ዝፈጠረ ኣብ ዝግለጸሉ ዘሎ እዋን ዋጋታት መግቢ ብልዕሊ 40% ከም ዝነሃረ ውድብ መግቢ ዓለም ኣፍሊጡ ብመሰረት ኣህጉራዊ ትካል ዝዘርግሖ ወቕታዊ ጸብጻብ ቁጠባ ኢትዮጵያ ብልዕሊ 34% ከም ዘቕበበ ብምጥቃስ መጠን ሸርፊ ብር ብመንጽር ናይ ወፃኢ ሃገራት ባጤራ ብ25% ምንቁልቃሉ ኣመልኪቱ ብፍላይ ኣብ መግብታት ዝተረኣየ ናህሩ ዋጋታት ኣብ ኢትዮጵያ ኣብ ዝሓለፈ 10 ዓመታት ተራእዩ ከም ዘይፈልጥ ኣዘኻኺሩ መግብታት ኣብ ኢትዮጵያ ዋጋታቶም ይንህር ጥራይ ዘይኮነ ዘሎ ኣብ ዕዳጋታት ዝሰኣነሉ ኣጋጣሚታት እውን እናበዝሐ ምምጽኡ WFP ገሊጹ መንግስቲ ኢትዮጵያ ኣጋጢሙውን ዘሎ ቁጠባዊ ቅልውላው ንምትዕርራይ ኣብ ነዳድን መጓዓዝያን ወሰኽ ዋጋታት ከም ዝገበረ ክሕብር ጸኒሕዮ ኣብ ርእሲ እዚ እቲ መንግስቲ ናህሪ ዕዳጋታት ንምርጋእ እውን ይሰርሕ ከም ዘሎ ይንፍት ነዚ ዝሓለፈ ሓደ ዓመት ኣብ ኩናት ትግራይ ተጸሚዳት ትርከብ ኢትዮጵያ ብዘይካቲ ብኩናት ዝዓኑ ዘሎ ልምዓታዊ ትካላትን ንኩናት ዝውዕል ዘሎ ሎጂስቲክስን ኣጽዋርን ካብ ኣውፈርትን ቱሪዝምን ክትረኽቦ ዝነበራ $10,000,000 እውን ትስእናላ እዛ ኣስታት $50 ቢልዮን ውህሉል ዕዳ ከም ዘለዋ ትግለጽ ኢትዮጵያ ካብ ቻይና ቱርክን ካልኦት ሃገራትን ንኩናት ዝውዕል ናውትን ሎጂስቲክስን ትኹምር ስለ ዘላ ንዝመጽእ ዓመታት ተወሳኺ ዕዳያ ተዋህልል ዘላ ክብሉ ተንተንቲ የተሓሳስቦ ወዱ ንፕሬዚደንት ዩጋንዳ ዩወሪ ሙሴቪኒ ጸሪፍካ ተባሂሉ ዝተኻሰሰ ህቡብ ደራሲ ኣብ ካምፓላ ከም ዝተኣስረ ማዕከናት ዜና ካብቲ ሃገር ሓቢረን እቲ ካካዋይንዛ ሩኪራባሻይጃ ዝተባህለ ደራሲ ነቲ ናይ ጀነራል ማዕርግ ዘለዎን ንኣቦኡ ብምትካእ መራሒ ዩጋንዳ ከም ዝኸውን ዝንገረሉን ወዲ ፕሬዚደንት ከሳዕ መንጸርጸሪ ክብል ከም ዝጸረፎየን እተን ማዕከናት ዜና ሓቢረን ድሕሪ ዝሓለፈ ሰሙን ዘጋጠመ ፍጻሜ ሓይልታት ጸጥታ ናብ መንበሪ ገዛት ደራሲ ብምምጻእ እናሃደዱ ናብ ማእሰርቲ ከም ዝወሰድዎ ንጠበቕኡ ብምጥቃስ እተን ማዕከናት ዜና ኣቃሊሐን ካካወይንዛ በቲ ኣብ 2020 ዝደረሳን ዘግሪዲ ባርባርያን ወይ ድማ እትስሱዕ ባርባራዊ ዘርእስታ ኣብ ሓንቲ ሃገር ብመለኽትን ዝፍጸም ብልሽውናን ዝርገትን እትገልጽ ልበወለዳዊት መጽሓፍ እዩ ብዝያዳ ዝፍለጥ ኣብ ልዕልቲ ንዩጋንዳ ካብ 1986 ኣትሒዙ ን36 ዓመታት ዝመርሕ ዘሎ ወዲ 77 ዓመት ፕሬዚደንት ዩወሪ ሙሴቪኒ ተሪር ነቐፌታ ከም ዝውርውሩን ይዝረበሎ በዚ ደራሲ ተጸሪፉ ዝበሃል ዘሎ በህወዱ ንፕሬዚደንት ሙሴቪኒ ኣዛዚ ናይቲ ኣብ ሓለዋ ቤተ መንግስትን ኣገደስቲ ትካላት መንግስትን ዝተዋፈረ ተወርዋር እዝዮ
ወዲ 47 ዓመት ጀነራል ሞሆዚ ካይነሩጋባ አቡኡ ብሕማም ይኹን ብሞት ምስ ዝእለ ንዑ ብምትካ ንዩጋንዳ ክመርሕ ኣብ ልምምድ ከም ዝርከብ ዝተፈላለዩ ወገናት ሃገር ይገልጹ። زخبركم سمعتنا زينة أبستفتي ملا. هذه إذاعة إرنا. هنا إذاعة إرنا الدولية. داغماي سلامتنا تقبلوا كبرات سمعتنا. كابز قصيلو زغربلكم مدب بعوض أرقاي زدالو أفريقيا أبصو موزيك خون سنة مكتال. دوب أفريقيا موداتها معرف دزمون توتون ديكليركن بزعبا دوب أفريقيا بفلاي دما تاريختا هجر كلعلن كلو أبارتايد كلعل نيكدنيو أبارتايد جن قلب قالو انتي مالتيو أبارتايد مالت بقانقوا أفريكانا نيزرلاند زمو بقولهم تعدو زد قوملو قانقوا مفلاي مالتيو أبارتايد بغصرو حدات سخونو تعدو دو أفريقاوان نتهجر ملو بملو بعبلال نتاب زم حدرلو زنبر اوان نتعدو بزتعم فلاليخان مجزاء زتقوملو زنبرو سرعاتيو اتم فللاي أمونغو تعدو تسألمتي حنافتن هندوانن فلاليخاز جزء 248 حقتات زنبرويو اتحقتات بفلاي تسألمتي فولي ورقة مننت كلوهم محبراوي أقلقلوت كم أبيات تمرتي هوسبيتالات بانكي أبيات كريستيان ناي نكدي بوتاتن كالئن ناي بينهم كلوهم أبتعدو زتقاملو كي تقامو زغل كل نيرو تسألمت دك أبات زخونة بوليتيكاو مسلاي نبارومن أب محدار منقس تخمورت يخون كمرتو كل نيرو تسألمت زتقاملو كبابيتات نبينهم يحز ألهم بمنبارو محبراوي أقلقلوت زرخبولن كم أبيات تمرتز أمسلا تكالات أزي تحت وفريك هيدلن نيرو بأفريكا ناز فلتو تعدو دو أفريكا أملاخ زهبنا مريتي لوم يأمنو نيروم نقزا رأسهم كم بولوتات عليت اتوم كالو الدما كم تحتات كريوهم كاللو تسألمتي نهلاوينا أسقات يومي لوم يأمنو نيروم عليتاوي فلالي خاقزا مالت أبارتايد هاندبت زمت أي نبرن ناي زمنات مسرحي حالفو أقدمو أمونغ إيروبان إسيان زقبر ناي مراخب نقدي كم زحج زلو بمأترب سويز قبت إيكونن زمو حلالف نيرو انتاي دقا نا أفريقا تخاليل كايو زكايت نيرو أب مجمرتا شحن شد شميتن مس إسيا بمراخب نقدي زقبرو زنوبرو نيزرلاندوان ندوا خفال دوب أفريقا كيب تاون تغوطات إيروم كم معرف بوتا دما إيتك أمولو نيروم كابزي دحر 250 عمت بريطانيا نملاء دوب أفريقيا بمقوصر كيب كولوني زبلسم تأميغاتا بريطانيا نيزرلاندوانن نتسألمتي دك أبات دوب أفريقياوان كاب مريتهم أباريروم نقال دما قلاي بمقبار أبحر الشوافيرومهم أبشحن شمون تميتن 75 ندوب أفريقيا تم حدر زنبرت بريطانيا أبني الماز عدنا جميرا الماز قحقحان موصا دما كاب كلته بوتات تبقيسو ناب كتما كيب تاون زاتو منقد بابور هانيتا أبتوانتي كم كلو أبتخبابي موقع عزيز اللو بوتا أبكباب منقد بابور منبار قطواو مخسب زوبقان تنبرا تسألمتي دك أبات كابز كبابون كمز اللو تجيروم دحيرا بريطانيا أبشحن 913 حدش حقي بمحنطات بمولኦም تسألمتي أبشومون تميتاويت تغلالا صفحات تهاجر ترايت حاتيروم كمز نوبر جيرا أب كالق بوتا مريت كيونونو دما كالكيلاتهم وي دما كم سراحتنياتات كوينوم امتان كجلجلو أب كوابي عبيت كتماتات أب شاولات كأمطو أفكيدوملوم بأزي تحوت مهيا الناس راحت دما بفلاي أبنى عدنا سراح توافرهم نيرا أبشعن 934 بريطانيا مجزأت دوب أفريقيا بعل دوابيلا انتخونا أبتهاجر استرفو بأفريكانا كتوعز جمرو نيزرلانداو موقول زلوم تعدو من محدار تركيبهم بريطانيا نسرح زمتاتهم هندوان دما أبتهاجر تريفهم أفريكانا بتسألم تخي عبلولون زحزوو سفيح مريت كي قبت أن سقات نيروام بز مخنيات نتسألمتي كرحقوم نيروام نزل متكبر أبشحن 948 اتي 248 حقتات زنبرو فلالي خاقزا سرعة أبارتايد أتعتاتيهم
እቲ ስርዓት ኣቐዲሙ ኣብ መንጎ ጻዓዱ ጸለምቲ ሓናፍጽን ህንዳውያንን ዝነበረ ናይ መሰላት ፍልልይ ገፊሕ ሕጋግ ፈጢሩሎ ጸለምቲ ከም ድሌቶም ከይንቀሳቐሱ ኣብ ድሌቶም ከይነብሩን ተኸልኪሎም ካብ ጅብኦም ዘይፍለ መንቀሳቐሲ ወረቐት ድማ ተዋሂቦም ጻዓዱ ኣፍሪካና ንኹሉ ጽላታት ብፍላይ ድማ ፖለቲካ ቁጠባን ሰራዊትን ተሃገር ተቆጻጺሮሞ ሕግታት ኣፓርታይድ ንጸለምቲ ከም ዜጋታት ዘርኢ ሰብኣዊ መሰሎም ዝገፍፍ ብምንባሩ ኣብ ጸልማት ሸይሞዎም ድሕርዚ ጸለምቲ ደቡብ ኣፍሪቃውያን መሰላቶም ክሕለወሎም ብምጽዋዕ በብወገኖም ኣንጻር ኣፓርታይድ ተቃውሞታት ክካየዱ ጀሚሮም ድሕሮም ድማ ተቓልስቲ ናጽነት ከም ኔልሰን ማንዴላ ኦሊቨር ታምቦ ዎልተር ሱሱሉን ነቲ ሰልፍታት ከማእክልዎ ጀሚሮም ዘይፍቀድ እኳ እንተነበረ ኣፍሪቃዊ ሃገራዊ ባይቶ ANC ዝብል ሰልፊ ድማ ኣቂሞም ኣብ 1952 ጀመረ ናይ ተቃውሞ ሰልፍታት እናሓየለ ምስ መጸ ሰልፈኛታት ድማ ሕግታት ኣፓርታይድ ኮነኢሎም ክጥሕሱ ወሲኖም ኣብ ንጻዓዱ ጥራይ ዝሓዝአ ቦታታት ብሓይሊ ኣትዮም ዕላምኦም ድማ ብብስሒ ክእሰሩሞ ነቲ ስርዓት ዓቕሉ ኸጽብቡሉ ነይሩ እንተኾነ ፖሊስ ነቲ ሰልፍታት ብተኽሲ ቅትለት መቕሰልቲ ማህረምትን ብብዝሒ ማእሰርትን ክብትንዎ ጀሚሮም ዳርጋ ኣብ ነፍሲ ወከፍ ሰልፊ ሰልፈኛታት ክቕተሉን ጀሚሮም ሰልፈኛታት ይኾኑ ሰልፊ ኣፍሪቃዊ ሃገራዊ ባይቶ ዘካይድዎ ዝነበሩ ቃልሲ ዘይጎነፃዊ ክገብሮካ ይፍትኑ እንተነበሩ ካብ ፖሊስን ሰራዊትን ዝወርዶም ዝነበረ ሓያል ጎነፃዊ ግብረ መልሲ ንምምካት ግን ንሶም እውን ናብ ጎነፃ ምሪሖም ብረታዊ ቃልሲ እውን ጀሚሮም ኣብ 1962 ኔልሰን ማንዴላ ዝርከቦም ሓያሎ መራሕቲ ተቓለስቲ ኣብ ትሕቲ ቀይዲ ኣትዮም ኣብ 1964 ድማ ንሕልፈት ኣብ ማእሰርቲ ተፈሪዶም መራሕቲ ተቃውሞ ሰልፊ እኳ እንተተቐየዱ ኣንጻር ኣፓርታይድ ዝግበር ዝነበረ ናይ ተቃውሞ ኣድማታት ግን ደው ኣይበለን ኣብዚ እዋን እዚ ድማ ሊቀ ጳጳስ ደዝሞንድ ቱቱ ሓደ ካብ መራሕትን ተሰማዕትን ድምፂ ውፅዓት ኮይኑ ደሚቑ ደዝሞንድ ቱቱ በብእዋኑ ካብ ተራቐሺ ናብ ሊቀ ጳጳስ ዝበፅሐ ዝተፈላለየ ኣብያተ ክርስቲያናት ብመሪሕነት ዘገልገለ ካህን እዩ ሊቀ ጳጳስ ደዝሞንድ ቱቱ ኣብ ኣብያተ ክርስቲያናት ይኹን ሰላማዊ ሰልፍታት ብኣካል እናተረኽበ ዘይጎነፃዊ ተቃውሞ ክግበር የተባብዕን ጸለምቲ መሰሎም ክሕለወሎምን ኣፓርታይድ ከብቅዕን ይማጎት ነይሩ ደዝሞንድ ቱቱ መንግስቲ ኣብ ልዕሊ ተቃውምቲ ሰልፈኛታት ዝወስዶ ጎንፅን ቅትለትን ደው ክብል ኣብ ጎደናታት ብምውፃእ ተቃዊሙ ንሱ ምስ ናይ ዴንማርክ ጋዜጠኛታት ኣብ ዝሃቦ መግለፂ ኣብ ልዕሊ ደቡብ ኣፍሪቃ ቁጠባዊ እገዳ ክካየድ ፍርያት ተሃገር ካብ ምግዛእ ድማ ዓለም ለኻዊ ኣብያ ክግበር ከም ዝድግፍ ብምግላጽ ፓስፖርቱ ተሓዲጎ ምሕዳግ ፓስፖርት ደዝሞንድ ቱቱ ዘስዓቦ ሕቡራት መንግስታት ኣሜሪካ እትርከበን ሓያሎ ሃገራት ኣብ ልዕሊ ደቡብ ኣፍሪቃ ኩነን ይኸቲሉ ነዚ ስዒቡ ማሕበር ኣብያተ ክርስቲያናት ደቡብ ኣፍሪቃ ኣንጻር ኣፓርታይድ ዝካየድ ቃልሲ ከም ዝድግፋ ኣፍሊጠን ደዝሞንድ ቱቱ ከምቲ ሙሴን እስራኤላውያን ካብ መግዛእቲ ፈርዖን ንምውፃእ ከይተሓለለ ዝፃዕረ ንሕና እውን ንፃዓር ብምባል ልዕሊ 20 መራሕቲ ኣብያተ ክርስቲያናት ብምእካብ ናይ ተቃውሞ ሰልፍታት ኣካይዶ ኣብ 1981 ፓስፖርቱ ዝተመልሶ ደዝሞንድ ቱቱ ናብ ኤውሮጳን ሰሜን ኣሜሪካን ዑደት ብምግባር ምስ መራሕቲ ሃገራትን ሰበስልጣናት ውድብ ሕቡራት ሃገራትን ተራኺቦ ኣብ ከተማ ሮማ ኢጣልያ ብምጓዓዝ ድማ ምስ ጳጳስ ካቶሊካዊት ቤተ ክርስቲያን ዮሃንስ ጳውሎስ ካልኣይ ተራኺቡ ተዘራሪቦ ኣብ ዑደቱ ማሕበረሰብ ዓለም ስርዓት ኣፓርታይድ ደው ክብል ጸቕጢ ክገብሩ ጸዊዑ ደዝሞንድ ቱቱ ማሕበረሰብ ዓለም ብዛዕባ ደቡብ ኣፍሪቃ ዘለዎ ኣፍልጦ ከዓብን ሃገራት ጸቕጢ ክገብራን ዓብ ስራሕ ሰሪሑን ጸቕጢ ፈጢሮን ኣብ 1984 ሽልማት ኖበል ሰላሙን ተሸሊሙ ሽሙ ማዕረ ኔልሰን ማንዴላ ተጸዊዑን ተፈታውነት ረኺቡን ኣብ መወዳእታ 1980ታት ስርዓት ኣፓርታይድ ከበቅዕ ዓለም ለኻዊ ጸቕጢ እናዓበየ ብምምጽኡ ኣብ ለካቲት 1990 ፕሬዚደንት ኦፍ ኣፍሪቃ FW ደ ክለርክ ንባይቶ ኣብ ዘስምዖ መደረ ኔልሰን ማንዴላ ካብ ቤት ማእሰርቲ ነጻ ከም ዝፍኖ ገሊጹ ከምቲ ዝበሎ ድማ ማንዴላ ድሕሪ 27 ዓመት ማእሰርቲ ነጻ ወፂኡ ቀጺሉ ኣብ 1992 ስርዓት ኣፓርታይድ ይፍረስ ዶ ይቐጽል ንዝብል ጸዓዱ ኣባላት ባይቶ ኣብ ዘካየድዎ ረፈረንደም 68 ሚእታዊት ይፍረስ ክብሉ ድሚጾም
ፕሬዚደንት ደክለርክ ድማ ኣፓርታይድ ንዘውረዶ በደል ብወግዒ ይቕሪ ተሓቲቱ ኔልሰን ማንዴላን ደክለርክን ዝመርሕዎ ሰልፍታት ኣካቲቶም ን3 ዓመት ዝቐጸለ ጽዑቕ ዝርርብ ኣካይዶም ክልቲኦም ንሰላም ዘለዎም ቁርብነትን ትብዓትን ኣብ ግምት ብምእታው ድማ ኣብ 1993 ብሓባር ተዓወቲ ሽልማት ሰላም ኖቤል ክኾኑ በቂዖም ደቡብ ኣፍሪቃውያን ኣብ ፖለቲካ ክሳተፉ ተፈቒድሎም ንሰልፊ ኣፍሪቃዊ ሃገራዊ ባይቶ ዝመርሖ ኔልሰን ማንዴላ ድማ ኣብ 1994 ፕሬዚደንት ኮይኑ ተመሪጹ ናይ መጀመርታ ጸሊም መራሒ ኮይኑ ስርዓት ኣፓርታይድ ንኣስታት 50 ዓመታት ኣብ ልዕሊ ጸለምቲ በደል ዘውረደ ብምንባሩ ብጸለምቲ ዝምራሕ ሓድሽ መንግስቲ ደቡብ ኣፍሪቃ ይኹን ህዝቢ ኣብ ልዕሊ ጸዓዱ ሕነ ናይ ምፍዳይ ስጉምቲ ከይወስዱ ዓብ ስጋት ነይሩ እንተኾነ ብኔልሰን ማንዴላ ኣፍሪቃዊ ሃገራዊ ባይቶ ምስ ኣቐዲሞም ዝመርሑ ዝነበሩ ጸዓዱ መራሕቱ ድሕሪ ዘካየዶ ስምምዕ ኣብ ክንዲ ሕነ ምፍዳይ ዝተበደለ ዝድብስ ዝበደለ ዝእርም ይቕረ ዝበሃሎ ድማ ክሕደገሉ ብምስማዕ ኮሚሽን ሓቅን ዕርቅን ኣቑሞም ኣቐዲሙ ብዘይ ሕድገት መጻኢ ኣይረጋገጽን እዩ ዝብል እምነት ሒዙ ዝጉስጉስ ዝነበረን ሕነ ምፍዳይ ትርጉም ከም ዘይብሉ ዝምህር ዝነበረን ሊቀ ጳጳስ ደዝሞንድ ቱቱ ኮሚሽን ሓቅን ዕርቅን ክመርሕ ተመዚዙ በዚ መንገዲ ድማ እቲ ሃገር ካብ ሕነ ምፍዳይን ደም ምፍሳስን ውግእ ሓድሕድን ድሒና ደቡብ ኣፍሪቃ ኣብ 1994 ካብ ስርዓት ኣፓርታይድ ተገላጊላ ብጸለምቲ መራሕቲ ክትምራሕ እኳ እንተጸንሐት ኣቐዲሙ ኣብ መንጎ ኣህዛብ ዝተኣታተወ ፍልልይ ኣሎ ኣፓርታይድ ብምትካእ ኣብ ስልጣን ክመፁ ዝጸንሑ መራሕቲ መብዛሕትኦም ተቓለስቲ ዝነበሩ ክኾኑ እንከለዉ ዛጊት ነቲ ዝተቓለሱሉ ህዝቢ ካብ ድኽነትን መሃይምነትን ከገላግልዎ ኣይከኣሉን ሽግራት ደቡብ ኣፍሪቃ መሰረቱ ኣብቲ ናይ ኣፓርታይድ ኣሰራርሓ ዝተመርኮሶ እኳ እንተኾነ እቲ ሃገር ዝሓለፈ 28 ዓመታት ብኣፍሪቃዊ ሃገራዊ ባይቶ ማለት ANC ዝተመርሐት ብምዃና ሽግርቲ ሃገር ኣፓርታይድ ጥራይ ዘይኮነ ሕጂ ኣብ ስልጣን ዘሎ ሰልፊ እውን ተሓታቲ እዩ ሓያሎ ተዓዘብቲ እውን ክሳብ ማዓስዩ ኣፓርታይድ ክኽሰስ ዝመርሕ ዘሎ መንግስቲ ሓላፍነት ክወስድ ኣለዎ ክብሉ ጸኒሖም ሓደ ካብዞም ነቐፍቲ ሊቀ ጳጳስ ደዝሞንድ ቱቱ ነይሩ ንሱ ኣብ ግዜ ኣፓርታይድ ይኹን ድሕሪኡ ማዕርነት ህዝቢ ከረጋግጽ ድምፁ ካብ ምሃብ ከይቋረጸ ብ26 ታሕሳስ ብዝሓደሮ ሕማም መንሽሮ ካብዚ ዓለም ብሞት ተፈልዩ ንሽዱሽተ መዓልቲ ሃገራዊ ሓዘን ድሕሪ ምክያድ ድማ ብሓደ ጥሪ ስነ ስርዓት ቀብሩ ተፈጺሙ ኣቐዲሙን ስርዓት ኣፓርታይድ ከብቅዕ ዓብ እጃም ዘበርከተ ፕሬዚደንት ደቡብ ኣፍሪቃ FW ደክለርክ ኣብ ወርሒ ሕዳር ኣብ መበል 85 ዕድሚኡ ብሞት ተፈልዩ ክልቲኦም ብሞት እኳ እንተተፈልዩ ኣብ ታሪኽ ደቡብ ኣፍሪቃ ግን እናተዘከሩ ክነብሩ እዮም ሱዳን ኣንጻር ጠያይት ጽራዕ ልዋ ናይ ተቃውሞ ሰልፊ ይቕጽል ሱዳን ዝሓለፈ ልዕሊ 30 ዓመት ብዓብላልነት ወተሃደራውያን ጀነራላት እያ ክትመሓደር ጸኒሓ እዞም ጀነራላት ዝመርሕዎ መንግስቲ ናብ ሲቪላዊ ምሕደራ ኣረኪቦም ወተሃደራቶም ሒዞም ናብ ማዓስከራቶም ከይኣተው ኣንጻሮም ዝግበር ዘሎ ናይ ተቃውሞ ሰልፊ ዝሃዳ ኣይመስልን ሱዳናውያን ደለይቲ ለውጢ ኣብ 2019 ፕሬዚደንት ዑመር አልበሽር ብኣድማ ካብ ስልጣኑ ከኣሊዎን ከለዉ ሃገሮም ናብ ሲቪላዊ ምሕደራን ዲሞክራስን ክትሰጋገር ዳ እምበር ምምሕዳር ብጀነራላት ክቕጽል ኣይነበረን ሱዳናውያን አልበሽር ድሕሪ ምዕላዎም ጀነራል ዓብደልፈታሕ አልቡርሃን እኳ ኣብ ስልጣን እንተመጸ ንሱውን ክእለዮም ሰልፊ ቀጺሎም ነይሮም ምስ ሲቪላውያን ብምትሕባር መሰጋገሪ መንግስቲ ክመስርት ናብ ዲሞክራሲ ናይ ምስጋር መስርሕ ክካየድ ድሕሪ ምስምምዕ ግን ናይ ተቃውሞ ሰልፊ ንግዚኡ ሃዲኡ ነይሩ እንተኾነ እቲ ናብ ዲሞክራሲ ናይ ምስጋር ትጽቢትን ሃንቀውታን ኣብታ ሃገር ብጀነራላት ብሰንኪ ዝተኻየደ ወተሃደራዊ ጉብጣ ቂሂሙሎ ናብ ዲሞክራሲ መሰጋገሪ መስርሕ ተስፋ ዝነበሮ ዝመስል እኳ እንተነበረ ጀነራል ዓብደልፈታሕ አልቡርሃንን መሻርክቱን ዕልዋ ብምግባር ንቐዳማይ ሚኒስተር ዓብደላ ሓምዶቕ ብ25 ጥቅምቲ ካብ ስልጣን ኣውሪዶም ኣብ ትሕቲ ቀይዲ እትዮሞ ማሕበረሰብ ዓለምን ሱዳናውያን ሰልፈኛታትን ድሕሪ ዝገበርዎ ጸቕጢ ድማ እቶም ጀነራላት ድሕሪ ኣስታት ሓደ ወርሒ 21 ሕዳር መሊሶም ናብ ስልጣን ኣደይቦሞ ዲሞክራሲ ዝናፈቑ ሱዳናውያን ሰልፈኛታት እዚ ናይ ዘይተመርጹ ጀነራላት ኣካይዳ ኣይተዋሕጠሎምን ቀዳማይ ሚኒስተር ከውርዱን ከደይቡን ክሪኡ ድማ ንቓልሶም ዝያዳ ንሂርዎ ኣብ ልዕሊ ቀዳማይ ሚኒስተር ዓብደላ ሓምዶቕ ዝነበሮም እምነት እውን ጎዲሉ ንሱዳናውያን ካብ ዘቆጥዐ ነገር ቀዳማይ ሚኒስተር ዓብደላ ሓምዶቕ ንሲቪልን ናይ ለውጢ ሰልፈኛታትን ወኪሉ
ኣመሰጋገሪ ቆንስል ስልጣን ሒዙ ኸብቅዕ ኣብቲ ድሒሩ ምስ ጀነራላት ዝገበሮ ስምምዕ ጠለብ ሰልፈኛታት ዘማልአ ብዘይምንባሩ እዩ ሱዳናውያን ነዘይ ሕጋዊ ዕልዋ መንግስቲ ብጀነራላትን መጉዳል እምነት ኣብ ልዕሊ ዓብደላ ሓምዶቕን ደጋጊሞም ናብ ጎደናታት ከተማ ካርቱምን እንዱርማንን ብምውፃእ ናይ ተቃውሞ ሰልፍታቶም ቀፂሎም ናይ ተቃውሞ ሰልፊ ንምዕጋት ኣባላት ጸጥታ ጎነጽ ብምጥቃም ኣብ ልዕሊ ሰልፈኛታት ብዝተኮስዎ ጠያይቲ ልዕሊ 60 ሰባት ቀቲሎም ኣብቲ ሰልፊ ቀንዲ ተዋሳእቲ ኮይነን ንዘለዋ ደቂ ኣንስትዮ ንምድሃል ኣብ ልዕሊ 13 ኣዋልድ ጾታዊ ዓመፅ ኣካይዶም ሱዳናውያን ግን በዚ ተዳህሉን ገና ሰልፍታቶም ኣብ ምቕጻልን ዕላምኦም ኣብ ምትግባርን ይርከቦ ወተሃደር ናብ ማዓስከሩ ይእቶ ስልጣን ናብ ሲቪላውያን ኣመሓደርቲ ይመለስ ክብሉ ድማ ይጭርሑ ኣለዎ ኣብ ልዕሊ ሰልፈኛታት ዝተወስደ ጎንፅን ቅትለትን እናብኣሰ ድሕሪ ምምጽኡ ቀዳማይ ሚኒስተር ዓብደላ ሓምዶቕ ብፍቓዱ ካብ ስልጣኑ ክእለእ ተገዲዱሎ ዓብደላ ሓምዶቕ ኣብ ዝሃቦ መግለጺ ሱዳን ናብ ዲሞክራሲ ንምስጋር ሃገራዊ ዝርርብ ክግበርን መርሓ ግብሪ ክሕንጸጽን ከም ዘድሊ ነዚ ከተግብሩ ንዝኽእሉ ቦታ ንምሃብ ድማ ብገዛእ ርእሰይ ካብ ስልጣነይ ይእለ ኣለኹ ክብል ሓቢሮ ምእላይ ዓብደላ ሓምዶቕ ንጉዳይ ተሃገር ናብ ሰንኮፍ ዝገድፍ ከም ዝኾነ እዩ ዝግለጽ ዘሎ ሱዳናውያን እውን ኣብቲ ጉዳይ ዝተመቓቐለ ርእይቶ ኣለዎም ገለ ጀነራላት ክሳብ ዝሃለው ሓምዶ ኣብ ስልጣን ሃልዩ ትርጉም የብሉን ክብሉን ከለው ገለ ድማ ኣብ ዝሓለፈ 3 ዓመት ንቁጠባ ሱዳን ንምብርባር ብዙሕ ጻዕሪ ከም ዘካየደ ብምንኣድ ኣብ ስልጣን ክጸንሕ ነይርዎ ይብሎ ኣብ ሱዳን ንሕዳር 2022 ሓፈሻዊ ምርጫ ክካየድ ይውጠን ተወሳኺ ሰብ ኣልቦ በረርቲ ድሮን ኣብ ኢትዮጵያን ሊብያን ኣብ ዓውደ ኩናት ውዒለን ሚሳይላት ክትኩሳን ከለዋ ኣብ ደሴታት ኬፕ ቨርደ ግን ናብ ርሑቕ ከባቢታት መድሃኒት ኣብ ናይ ምምላስ ስራሕ ተዋፊረን ኣለዋ ሃገረ ኬፕ ቨርደ 10 ደሴታት ዝሓቆፈት ኮይና ኣብ ምዕራብ ኣፍሪቃ ኣብ ኣትላንቲክ ውቅያኖስ ኣብ 4000 ኪሎ ሜትር ተዘርጊሐን ይርከባ እተን ደሴታት ኣብ ንሓድሕደን ርሕቀት ስለ ዘሎ ካብን ናብን ደሴት ንምብጻሕ ብጃልባ እንተዘይኮይኑ ካልእ ናይ መጓዓዝያ መራኸቢ የለን በዚ ድማ ካብ ሓንቲ ደሴት ናብ ካልእ ብፍላይ ህጹጽ መድሃኒት ምብጻሕ ኣዝዩ ኣጸጋሚ ኮይኑ ጸኒሑ ነዚ ብምርዳእ ኤሪኮ ፒንሄሮስ ተባህለ ወዲ 32 ዓመት መንእሰይ ናይ ማሕበረሰቡ መነባብሮ ንምምሕያሽን ስሉጥ ናይ መድሃኒት ኣገልግሎት ንምሃብን ናይ ድሮን ኣገልግሎት ጀሚሮ ብሳላቲ ናይ ኮምፒውተር ተመራማራይ ዝተኣታተወ ኣገልግሎት መጓዓዝያ ድሮን ሓያሎ ኣብ ርሑቕ ገጠራት ዝቕመጡ ሰባት ተጠቀምቲ ኮይኖም ከም ዘለው ማዕከን ዜና ቢቢሲ ኣፍሪቃ ትገልጽ ብከላ ኣከባቢ ንምሕላው ዝተፈላለያ ሃገራት ዓለም ምጥቃም ፕላስቲክ ኣብ ዝእግዳሉ ዘለዋ እዋን ክልተ ኡጋንዳውያን መንእሰያት ካብ ጽሕጊ በናና ፈትሊ ብምብርባር ንዝተፈላለየ ጥቕሚ ከውዕልዎ ጀሚሮም እቶም ኣልቶ ኣብ ዝበሃል ዩኒቨርሲቲ እናተማሃሩ ኣብ ትርፊ ግዚኦም ኣብ ናይ ባናና ኩባንያ ኣብ ዝሰርሕሉ ዝነበሩ እዋን ነቲ ምህዞ ከም ዘተኣታተው ዝተሓበሩ ክልተ መንእሰያት በቲ ካብ ጽሕጊ ባናና ዝርከብ ፈትሊ መትሓዚ ቦርሳ ኣርተፊሻል ጸጉርን ካልእ ኣብ ክንዲ ፕላስቲክ ኮይኑ ከገልግል ዝኽእል ነገራት ክስራሕ ከም ዝኽእል ተገሊጾ እቶም ተምሃሮ ባናና ኣብ ምብራቕ ኣፍሪቃ ብብዝሒ ክፈርእ ስለ ዝኽእል ሃገራት ፕላስቲክ ኣብ ዝኽልክላሉ ዘለዋ እዋን ጽሕጊ ባናና ከም ምንጪ ኣታዊ ኣብ ጥቕሚ ክውዕል ከም ዝኽእል ይገልጾ ዝኸበርኩም ሰማዕትና ንሎሚ ተዳልዩ ዝነበረ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንረኸብ ሰናይ ቅነ ተጥዕሙ ምስ ሬድዮ የረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቕርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ የረና سلام كمي تقنيو فتوحتها تلت مدب تطعم سريديرنا زيتو الربع زغربلكم مدبكم مدب تطعميو نلمون كم تلمود نعخم يخوف نيزبن لا تحس تدالينا أب مدب ساعتنا ترغبنا لنا
ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ኩሉ እኽእል እየ። ሓንቲ ሰበይቲ ሰብኣያን ኣብ ውግእ ኸይዱ ኣብኡ ድማ ነዊሕ ዓመታት ግበረ። ኣብ መወዳእትኡ እውን እቲ ኲናት ስለ ዝተወድአ ናብ ቤት ምምላስ ኮነ እሞ ናብ ሰበይቱ ተመልሰ። ናብ ሰበይቱ ምስ ተመልሰ ግን እቲ ቐድም ንሰበይቱ ዝነበሮ ፍቕሪ ኣብ ቦትኡ ክረኽቦ ይከኣለን። ልቡ ናብ ካልእ ሰበይቲ ሸፈተ። ሰበይቱ ኣዝያ ትፈትዎ ነበረት እሞ እትገብሮ ጠፍኣ። መወዳእትኡ ግን ኣብቲ ኸባቢኣ ከምዚ ዝኣመሰለ ሽግራት ክፈትሕ ኽእል እዩ ዝበሃለሉ ዝነበረ ኣዝዩ ፍሉጥ ደብተራ ነበረ እሞ ናብኡ ኸደት። ሽግራ እውን ኣስፊሓ ዓለለቶ። እቲ መምጽኤ ድማ በለቶ እታ ሰበይቲ ንልቢ ሰብኣይ ናባይ ክመልሰሉ ዝኽእል መድሃኒት ክትህበኒ ደ መጽኤካ? እዚ ቐሊል እዩ በላት ደብተራ። እቲ መድሃኒት ድማ ከቃመልክ ኽእል እየ። ይኹን እምበር ነቲ መድሃኒት ካብ ጭሕሚ እንበሳ ስለ ዘቃሞ ጭሕሚ እንበሳ ክትምጽለይ ኢኺ። ጭሕሚ እንበሳ ደኣ ከመይ ከምጾ? ሓተተት እታ ሰበይቲ። ከምጻልኩም እንተበልኩውን እቲ እንበሳ ክበልዓኒ እሞ እቲ መድሃኒት ካብ ጭሕሚ እንበሳ እንዲዝዳሎ ነዚ ኽተምጽለይ ዘይትኽእል እንተኾይንኪ ነቲ መድሃኒት ከዳልወልኪ ይክእልኒ መለሰት ደብተራ። እታ ሰበይቲ ኣዝያ ተጨነቐት። ክትገብሮ ትኽእል ነገራት ድማ ሓሰበት። ይኹን እምበር ኣብቲ ግዜቲ ክትገብሮ ትኽእል ነገራት ክረአየ ከኣለን። እታ እንኮ ኣማራጺ ድማ ናብቲ ፈላሲ ሕቶ ምምላስ ጥራይ ነበረት። ስለዚ ድማ ከመይ ጌራ ጭሕሚ እንበሳ ክትረክብ ከም ትኽእል ሓሰበት። መወዳእታ ግን ናንበሳ ስጋ ሒዛ ክትቀርቦ እሞ ስጋ እናበልዐ እንከሎ ድማ ጭሕሚ ክትወስድ ወሰነት። ስለዚ ድማ ሓንቲ ጤል ሓሪዳ ገለ ክፋላ ናብቲ እንበሳ ወሰደትሉ። እቲ እንበሳ ርሑቕ እንከላ ረኣያ እሞ ክግዕር ድማ ጀመረ። እታ ሰበይቲ ብፍርሃት እናንቀጥቀጠት ነቲ ስጋ ደርብያትሉ ሃደመት። ንጽባሒቱ እውን ከምኡ ገበረት። በብመዓልቱ ከምኡ እናገበረት እቲ መንጎ እንበሳን ኣብ መንጎኣን ዝነበረ ርሕቀት ተሕጽሮ ነበረት። እቲ እንበሳ ድማ ብምኽንያት እቲ ተምጻሉ ዝነበረ ስጋ እናለመዳን ዘይትጓዳእ ምዃናን ተረድኦ። ሓደ መዓልቲ ድማ ካብ ኢዳ ክሳብ ምምጋብ በጽሐ። ካብ ኢዳ እናበልዐ እንከሎ ድማ እቲ ደብተራ ዝኣዘዘን 3 ፍረ ጭሕሚ ጨት ኣቢላ ወሰደት እሞ ናብኡ ምጽኣተን። እቲ ደብተራ ከም እተምጸአን ፈሊጡ ነበረ። ስለዚ ስለ ዘምጽኣትሉ ብዙሕ ኣይተገረመን። ከመይ ኣቢላ ከም ዘምጽኣተን ጥራይ ክፈልጥ እደሊ ነበረ እሞ ከመይ ኣቢላ ከም ዘምጽኣተን ድማ ሓተታ። እታ ሰበይቲ ድማ ተራ ኣቢላ ነቲ ዛንታ ነገረቶ። እቲ ደብተራ ርእየ ኸለኺ ምሕረት ዘይፈልጥ ጨካን ኣራዊት ከመይ ከም ዝተሓዝ ፈሊጥ ቅለኺ። ልክዕ ከምቲ ነቲ እንበሳ ንምምራኽ ዝተጠቐምኩሉ ጥበብ ተጠቒምኪ ንሰብኣይኪ ናብ ልቡ መለስዮ ድማ በላ። እታ ሰበይቲ ንሰብኣያ ናብ ልቡ መሊሳቶ ዶ? እታ ዛንታ ኣይትነግረናን እያ። ግን ኣንበሳ ኽተስልል ካብ ከኣለት ከመይ ኣቢሉ ወዲ ሰብ ምስላል ክጠፍኣ? እቲ እንበሳ ክስዕረሉ ዝኸኣለ ጥበብ ኣበይ ረኸበቶ? ካብቲ ፈላሲ ድዩ? ብሓደ ወገን መበገሲ ትፈውሲ እቲ ፈላሲ እዩ። ንሱ እንተዘይብድሃ ናብቲ እንበሳ መኸደት ዶ? ኣይመኸደትን። ግን እቲ ፈላሲ ዝገበሮ ነገር ድማ ናብቲ እንበሳ ምስዳር ጥራይ እዩ እምበር እንታይ ክትገብር ኣለዋስ ምንም ኣይሕበራን ኣየማኸራን። ይትረፍ ናብቲ እንበሳ ዝርከበሉ ቦታ ኸሰንያስ ኣበይ ትረኽቦ እውን ኣይሕበራን። መልሲ ሽግራ ኣብ ውሽጣ ዳኣ ነበረ። ነቲ እንበሳ ክትማርኸሉ ዝኽኣለ ጥበብ ድማ ካብ ውሽጣ ዘመንጨወቶ እዩ። ስለዚ ድማ እቲ ፈውሲ ጸገማ ኣብ ውሽጣ ነበረ እምበር እቲ ፈላሲ ዝሃባ ኣይነበረን። ንሰብኣያ እንታይ ጌራ ክትመልሶያ ምንም ዝርዝራዊ ሓበሬታ ኣይመጠዋን። ንሱ እቲ እንኮ ዘመልከታ ነገር ኣብ ውሽጣ ንጸገማ ክስዕር ዝኽእል ሓይሊ ከም ዘሎ ጥራይ እዩ።
صحافي فيلمون قبر مدهن ሬድዮ ኤረና ናጻ ድምፂ ኤርትራውያን ጠቕስታት ካብ መጽሓፍ ተፈታውን ተሰማዕን ምዃን ኩሉ ዝረኽቦ ሰብ ብሓደ መዳይ ልዕለ እዩ ከምኡ ስለ ዝኾነ ድማ ካብኡ ይመሃር ዋልዶ ኤሜርሰን እቲ ኣብ ጥቕሚ ዘውዓልካዮ ፍልጠት ጥራዩ ኣብ ኣእምሮኻ ዝሰርጽ እቶም ሳሕቲ ዝርከቡ ብዘይ ስስዐ ንኻልኦት ከገልግሉ ዝፍትኑ ውልቀ ሰባት ኣዝዩ ዓቢ ብልጫ ኣለዎም እቲ እንኮ ዝኾነ ንጥፈት ከም እተካይድ ዝገብረሉ መንገዲ ንስኻ ትደልዮ ብምሃብ እዩ ናይ ሓደ ሰብ ስም ነቲ ሰብ እታ ዝመቀረትን ኣዝያ ገዳሲትን ቃል ኣብ ዝኾነ ቋንቋያ ኣብ ልዕሊ ትኻልእ ህንጡይ ድልየት ኣለዓዕል እቲ ነዚ ክገብር ዝኽእል መላእ ዓለም ኣብ ጎኒ እያ ነብሲ ወከፍ ዕዉት ሰብ ነቲ ዝፃወቶ ፀወታ ኣዝዩ ዘፍቅሮ ክብሩ ኸመስክርን በሊፁ ክወፅእን ንኽዕወት ዕድል ስለ ዝፈጥረሉ ምስ ሰባት ኣብ ንገብሮ ምውዕላት ዓወትና ኣብ ናይቲ ካልእ ኣመለኻኽታ ተረዲእካ ናይ ምድንጋጽ ዓቕሚ ዝምርኮስ ሰባት እንታይ ከም ዝብሉ ኣይተድህበሉ እንታይ ከም ዝገብሩ ጥራይ ኣስተውዕል ካብ ትእዛዝ ምምሕልላፍ ሕቶ ምሕታት ምረጽ ዝበዝሑ ሰባት ካብ ኣብ ናይ ዓለም ሙሉእ ዘለዉ ሰባት ኣስማት ድምር ንላዕሊ ኣብ ገዛእ ስሞም እዮም ዝያዳ ዝግደሱ ኣስማት ዘኪርካ ከይተሸገርካ ምስ እትጥቀመሎም ዘይምርኡይ ግን ከዓ ወሳእና እዳ ኣበርኪትካ ኣለኻ ኣብ ክትዕ በሊጽካ ክትወጸሉ ዘኽእል ሓደ መንገዲ ጥራይ ዘሎ ንሱ ድማ ምውጋድ እዩ 3/4 ናይቶም እትረኽቦም ሰባት ጽምኢ ናይ ክድንገጸልካ ምድላይ ኣለዎ እዚ ምስ እትቦም ድማ ክፈትውኻዮም ሰባት ነቲ ትእዛዝ ኣብ መንዳፍ እተወስደ ወሳኒ ኢድ ምስ ዘለዎም ነቲ ዝመሓላለፍ ትእዛዝ ክቕበልዎ ዘለዎም ተኽእሎ ይዓቢ ብጽንዓት ጥንቁቕ ውሳነን እተደገፈ ዝቃጽል ህንጡይነት እቲ ዝበፅሐ እዋን ናብ ዓወት ዝብፅሕ ረቋሕ እዩ ንነብስኻ እቲ ዝኸፍአ ኸጋጥም ዝኽእል እንታይ እዩ ብምባል ሕተታ እሞ ንኽትቀበሎ ተዳሎ ብድሕሪኡ ነቲ ዝኸፍአ ምምሕያሽ ቀጽል ሓጐስ ኣብ ደጋውያን ክስተታት ዘይኮነ ዝምርኮስ ብኣመለኻኽታና እዩ ዝመሓደር መሳጢ ንኽትከውን ተመሰጥ ኩላቶም ደቂ ሰባት ፍርሒ ኣለዎም ግን እቲ ተባዕ ፍርሕታቱ ንጎኒ ገዲፉ ንቕድሚት ይመርሽ ነቲ ካልእ ሰብ ተጽቢት ዝገብረሉ ክብሪ ሃቦ ንሰባት ብዛዕባ ነብሶም ምስ እትዛረቦም ንሰዓታት ክሰምዑኻዮም ንማንም ዝኾነ ክትምህር ኣይትኽእልን ኢኻ ገዛእ ርእሱ ኣብ ውሽጡ ንኸለልዮ ጥራይኻ ክትሕግዞ ትኽእል ነቐፌታ ኣዝዩ ሓደገኛ እዩ ምኽንያቱ ንኽብሪ ናይቲ ሰብ ስለ ዘድምን ኣገዳሲ ናይ ምዃኑ ስምዒት ስለ ዝጐድእን ቂም ስለ ዘልዕልን ተግባር ካብ ዘረባ ንላዕሊ ብዓውታ የድምጽ ፍሽኽታ እፈትወካየ እፈትወክየ ንዓኺ ንዓኻ ብምርካበይ ኣዝዩ ደስ ኢሉንሎ እዩ ዘድምጽ ክትዓት ክትዕወተሎም ኣይትኽእልን ኢኻ እንተዘይተዓዊትካሎም ኣይተዓወትካሎምን እንተተዓዊትካሎም እውን ኣይተዓወትካሎምን መዓር ክትእክብ እንተደሊኻ ቆፈይ ተቕላዕ ጌጋኻ ምእማን ንሓደ ሰብ ካብቲ መጓሰየ ብርኽ ከም ዝብል ይገብሮን ስምዒታት ውርዝናን ስልጣን ይፈጥረሉ ብዴል ካርኔክ ካብ ዝተጻሕፈት ተፈታውን ተሰማዕኒ ምዃን እትብል ብኣሃዱ ደስታ ዓለም ዝተተርጎመ ጽሑፍ
نسخة هيوت قدليا فتحي أدما نسخة يخا نزقت مكان مسقدل مستبده هي خدمة عود خون بشجر زي تفتنت نفسي حيا لا يتخونني نفتنتاتنا هيوت هاي تسلع يوم مغنياتو زيادة نختحيل زقابرها نساتهم سلزغونو ساقمت دراريبهم كل من قد تاتكاب زعز أولو وانا دما حادش من قدن مفتار دلوكن أب هيوت لمس بهالمن قد يدلن هني برنون أبها هجمر ما يتسبع نتخرك وحمن قدي بجزاء رسها تتعطحوز عار نغت عوهات انت تبقيسكا أتمن قدون كمر حكايو أب عالم أي كأل نيوز بهالي اللان نخل تخليها تراي نوشتقاء منو هيوت كان نسخة نختنا برايحات فتيركا كالك نبران تزخ النيرو مفتقر كاي مدلين سلازي حدرا نسخة أخون كالك كتكونا يتفتن وددركا مسحلوف كان هلو كان دأمبر مسكالو اتغيخون أبزامدري كمخا خون استفتره انكو فتورن تلو نسخة رايخا اي جزاء رأسخات الأخوص لزلك اي خادم ما تفتيركا نبز علم بفقاد كاي متسخان بفقاد فتاريخا تفتيركا فقادو خساب زيكونا دما من باري تقوارز نيخا حد معصوح عصول كان كله نتخال اي سلز تخفتلكايو فتاركو نسخة دليو خليو اتنعخا زدليكا يزهبكا مغنياتو نسون نعخا سلزدليكا مهلاوكا زي قد سونير انت زخونسي نزالو ميز برقت صحاي كترياي مفقدلكان رأيخا أبلو مياي تحصر ناي صباح هيوت لو مسألو أبلو مزحلم كايخا صباح تقهدو حلم نمينو جن أخالي كونن صعرو سغلو أتلو مي زي سجرز مسلكا مسقدل صباح أيكترينيخا ولا بتدقدق سلام جرا برهان الله نتجرا برهان سعبو كسبب إدكات جبتو أتقعزو نويحو خدك مكايو واقعون كخفلكا خأديو بحبو جن تقعز نلوم قديف كان صبح تأمت بعبيد ما تسوي أكاية سمعكا لمين كاية زي كالأكا فتار لكا سعرخان دخم كان يري إلومو سأمخاي كالأكانيو تراي زي كونه أبقو توكيلكا تبقاز تسفخان تثبيت كان كفتار دامبر أب سبا يخون نسخة تكون سفتركا انكو فتور نسخة يحمو ننبسخة مسيلكا نبر كالق كنبرون تزخ النيروس مفتقركا فتسوما يمدلين صحافيت روت تخل هايمانوت راديو إيرنا ناتا دمسي إرتراويان منيو أتحقوز بمارتا خبروم أمشاكا زغمات حدايات زيو حقوز كواخ نبرا بخل منوابرو عقوب أزيوت زغنا نكاناري كساب زرقيت رايوز نبرا نساها مستقلقلت بتتعم دمسان صبق حبران أزيو تمسط صبق ملك علوه معرخ ندي حقوز مخانا دجاء كيدق حتى بلمو كيدو حتى تا كاناري هو حقوزتي الزقنا نتأزي صبق كلتا حبريز ونني صبقنا مزراب كالات زلو باباغالو كساب نرئيو بلتو نا باباغالو دما خدبو باباغالو بوغانو بهيوتو حقوز كم زي كونن نبيكوك كم زقنقلو نقرام أموداتها كلهم تتحيزهم نابت بيكوك زنبرو مكان انسا خدو بزحت سباد دما نتكملكو عوف كريو تأكيبهم صنحو أتم سبات مسكودلهم نابو قريبهم معرخ ندي حقوس مخانو حتى توا بيكوك دما كم زيلو ملسلهم أنا ونب علي حقوس نصبقون مخانيه زحسب نيره انتغنه بسنكي صبغي
ناس النتي تجفيفة هبزان إشتو سكيعت نبيني تحبيسة وعلنا اللخو كم دلاي نابزخون بوتا من انتيغ نفر كم كواخ كخوني زمناه دما بقلام أب علم بهيوتن بنابرون فتصم حقوس سمع سب هزيو وحديو كلاتنا سبات نتوم لعلينا زلو نارأنا أبنا يوددر علمنا ننبر لومي حدا خبت الأمور تريو أمن سياتنا بفلاي دما أبدك أنسيو خوين زلو وددريو حنت قولن سيتي ما حزقها فاشن كدان مستجزء تحت ما حزايك الرئيبلين بموبال ولا أخو الجنزبة هاللوا تلك حتجزء أود دير مقتاو نقرب جزيكوا حجوس زغل انتقنه دحريون ملسكا خالق كم تسلت مت عندنا أود ديرها تأتو حجوس كاب بزيات ركبنيا حجوس بتزلكي مستعجبيات تمس بنجرات زمس حجوس جزياوت رايو سلازي بتزلك عقبن كتحجوسن فتني قال خبتهم حجوستن ختكوني زحجوز غنت بتاعت حدا نفس خياف قري مخنياتو عدنا قيتن فليتن سلازخونكي كلته مس نفس خيا على بوحدو 10 دقائق أما عالتي مس نفس تزاربي سلسته بزقباء تمقبي قرسي مساح درار أبتي قبو جزيو تمقبيو 4 حقوس تكون فتني استخالة متن في الشغبالي 5 نيوات بكل مدى استمغريا ولا نتزقات مك شجرة استمغريو مغنياتو كلها بيوت زقات مكن لعليس لزدي بكي 6 منج حقوسكي بعل خيخي كال سبك حقوسكي تصبعي 7 بزعبا زحالفه حماق هيوتكي فتما يتذكري صبغ سمعي سلزهيبكي 8 ننفس خيمس كالوت سباتها تودادريا 9 كبر جزيغي أبزيت أكم علالاتن حميتنا تطفئيو 10 بس كل سب بفقر النبارن نسقمات سبات بعقمق حجزن الزي نايعمرو عرفت ترخبن حقوس تخطكواني كحجزكنيو بمارتا خبرون كابستس أحفاد ماني تحقوس زر استعمس حفظ توسدا راديو إيرنا ناتا دمسي إرتراويان فتوات تغطاتلت مدبنا بزقرمنا لكم تحستوا عاقبكم تزانيكم كتكونوا تسفانا قبرنا نايلم تحستنا أبزازمنا لنا أب مدبنا زلكم رؤيتي يخون نغفيتا ويوان كقربالكم تلالي وصحفات مزلو بتلمون دادراشانا نابريدي إيرنا @gmail.com وي راديو إيرنا @yahoo.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبنايم الاختصاص انك تقدفلو كم تقولوا كزخاخركم دالي بسترفة بزمس ربوع أبتمساسال ساعتين بستفليت حسن كساب نراخب تطعمو مس راديو إيرنا عبز مدبزي لمحبراوي هيوت زنصبارقو صحفات قتمتات درستاتن وازاتاتن زغربو خوينم عب هيوت نزقاتمو صقماتنا فتاتحو من عملخاختانا معلتاوي هيوتنا تذكروتات نقسنتن كالب نعطمامتانا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو إيرنا زخبركم سمعتنا نزس عزي تلاليو زنبرة حفشاوي مدباتنا أبز فتيبنا لنا هذه إذاعة إرنا هنا إذاعة إرنا الدولية